እቲ ኣእዳዋ ዝተቖረጸት ኤርትራዊት ሓፍትና ናታ ነብሳ ተራሂቡ ኣብ ጀርመን፣ መግለጺ ሓድሽ ናይ ሎማዓንቲ ወጺኡ። ሕጂ እቲ ናታ ሬዛ ኸኣ ብዘይ ርእሲ፣ ርእሳ እውን ተቖሪጹ ኣብኡ ጸኒሑ። ሕጂ እቲ ነብሲ ናብቲ ሬክትስሜዲሲን ዝበሃል ናብ ሓኪም ስፔሻሊስት ናይ ፖሊስ ኣትዩ ኣሎ። መርመራ ናይ DNA ክግበር እዩ፣ መን እዩ ቀቲልዋ ክፍለጥ ምእንቲ። ከምኡ ድማ ኸኣ እቲ ናታ በዓልቲ ቤታ ኸኣ ኣብ ካልእ ሃገር ተኣሲሩ ኣሎ፣ ኣብ ካልእ ሃገር ተታሒዙ ኣሎ። እሱ ድዩ ቀታሊ፣ መን እዩ ተቀታሊ ብሕጂ ክምርመር እዩ። ብጣዕሚ ከቢድ ዜና እዩ ሎማዓንቲ ተዘርጊሑ ዘሎ። ሕጂ ኣብ ክልተ ጋዜጣ እዩ እስካብ ሕጂ ወፂኡ ዘሎ። ክልቲኡ ጋዜጣ ኣንቢበ ብምልኡ ብጣዕሚ ዘሕዝን እዩ። ብጣዕሚ ከብድኻ ዝበልዓካ። እቲ ሓፍትና ኣብ ጀርመን ጠፊኣ ዝነበረት እዳዋ ዝተቆረፀ ማለት ናታ ሬዛ ተራኺቡ ኣብ ጀርመን። ሕጂ መርመራ ክግበር እንድዩ፣ እሶም ግን ሹር እዮም፣ ዳርጋ ሹር እዮም እሳ ከም ዝኾነት። መርመራ ኸኣ ልክዕ ክግበር እዩ። እቲ ሬዛ ኣብ ራይንላንድ ፋልስ ዝበሃል ዞባ ናይ ጀርመን፣ ኣብኡ እቲ ሬዛ ናታ ተራኺቡ። እቲ ሬዛ ኸኣ እዳው ተቆሪፁ ከም ዝነበረ፣ ከምኡ ድማ ኸኣ እቲ ርእሲ ተቆሪፁ ከም ዝነበረ እቲ ርእሳ። ስለዚ ንሕና ሕጂ እቲ ዜና ክንከታተሎ ኣለና። ዝኾነ ሓድሽ ተመፂኡ ክንሕብረኩም ምእንቲ። ግን እስካብ ሕጂ ትበፂሖሞ ዘለዉ እዚ እቲ ኣነ ነጊረኩም ዘለኹ፣ እቲ ሰብኣያ እውን ኣብ ካልእ ሃገር ከም ዝተኣሰረ እዚ ሰሚዕና ነርና ሃማን። ግን መጀመርታ ኣብዚ ክወፅእ እቲ ዜና ተፀቢና። ሕጂ እቲ ሰብኣያ ተታሒዙ ኣሎ፣ ተኣሲሩ ኣሎ፣ ክመፅእ ናብ ጀርመን። እሱ ኣብዚ የለን፣ ኣብ ጀርመን ኣይኮነን ተኣሲሩ፣ ኣብ ካልእ ሃገር እዩ ዘሎ። ሕጂ መዓስ እዩ ናብዚ ክንመፅእ ክንሪኦ ኢና። ግን እቲ ጉዳይ ብጠቕላላ ብኡ እዩ ዝፍታሕ ዝኽእል ማለት እሱ እኮ እዩ መጀመርታ ክሕተት ዘለዎ። እቲ ካልእ ከዓ እሶም ናይ ግድም መርመራ ክገብሩ እዮም፣ እቶም ፖሊስ ነቲ ሬዛ ፅቡቅ ገይሮም ክምርምርዎ እዮም። ኣብቲ ሬዛ ሃማን ዝኾነ ሓበሬታ ክፀንሕ ክእል እዩ፣ ዝኾነ ነገራት ኣብኡ ሃማን ክርከብ ይኽእል እዩ። እቶም ናይ ሜዲሲን፣ ሬክትስ ሜዲሲን ናይ ጀርመን ዝበሃሉ ሕጋዊ ሜዲሲን ሓያላት እዮም ናይ ጀርመን። እሶም ንሓደ ሬዛ ሃማን ብዙሕ ነገር ኣብኡ መፅናዕቲ ክገብሩ ይኽእሉ እዮም። ባዕሎም ሃማን ኣብኡ ብዙሕ ነገር ክረኽቡ ይኽእሉ እዮም። ሕጂ እቲ ሰብኣይ ኣብ ኢትዮጵያ ተኣሲሩ ብላ ኣሎ ኣብዚ ሰብ። ያ ከምኡ ኸውን እዩ። ሕጂ እቲ ፀገም እሱ ክመፅእ ኣለዎ ሓደ እቲ ሰብኣያ፣ ከምኡ ድማ ከዓ እቲ ነብሲ ክፍተሽ ኣለዎ። ተረዲኩም? ኖ፣ ኮፕፍ ኣይኮነን ጥራይ ተረኺቡ፣ እቲ ኮፕፍ ጠፊኡ ኣሎ፣ እቲ ርእሲ ኣይተረኸበን። ርእሳ ተቆሪፁ ኣሎ፣ ርእሳን እዳዋን ተቆሪፁ። ስለዚ እቲ ነብሲ ብዘይ ርእስን ብዘይ እዳውን እዩ ተረኺቡ እቲ ሬዛ። ሕጂ ከዓ ብቆርቦት ብገለ ክትፈልጥ ትኽእል ኢኻ ገለ ምባልካ፣ ግን ክንደይ ሰሙን ሓሊፉ ኣሎ። እቲ ቆርቦት ናታ ሃማን ምናልባሽ ጠፊኡ ይኸውን፣ ኣይፀሓፍዎን ኣብኡ። ግን ሓደ ሬዛ ኣብ ዝኾነ ቦታ ተደርብዩ ክንደይ ሰሙን ኖርማል ይመስል እቲ ሬዛ? ሕጂ እቲ ቆርቦት ሃማን ተኣልዩ ይኸውን፣ ንሕና እንታይ ንፈልጥ። እሶም እንታይ ይብሉ ኣለዉ? እሶም ዳርጋ እሳ ከም ዝኾነ ተፈሊጦም ኣለዉ። ግን ሜዲሲን ኣትዩ ኣሎ ኣብቲ ሕክምና ክሕከም እዩ እቲ ሬዛ። እቲ ኖርማል ከይዲ ከምኡ እዩ ኣብ ጀርመን። ሕጂ እቲ ሬዛ ተመርሚሩ ከዓ እቲ ውፅኢት ናቱ ኩሉ ክመፅእ እዩ፣ ክዝርጋሕ እዩ። ሕጂ ብዙሕ ዜና ክመፅእ እዩ። ጠፊኦም ነይሮም ግን ነጊርናኩም እኮ፣ እቶም ፖሊስ ናይ ጀርመን ተጠፊኦም ደቂሶም ማለት ኣይኮነን። ኣብ ጀርመን እቶም ፖሊስ ኩሉ ሻዕ ኣብ ስራሕ እዮም፣ ኩሉ ሻዕ ይከታተሉ እዮም፣ ስርሖም እዮም ዝሰርሑ ብታሕቲ ታሕቲ። ሕጂ እቲ ነገር ከዓ ኣብዚ ብፂሖሞ ኣለዉ። እቲ ሬዛ ናታ ከም ዝኾነ ዳርጋ ሹር እዩ። ከመይ እያ ሞይታ፣ መን እዩ ቀቲልዋ ብሕጂ ክፍለጥ እዩ። ተወሳኺ ሃማን ሓበሬታ ሓንቲ ነገር ኣብታ ካልኣይቲ ዜና ኣውሪደ ኣለኹ፣ ኣብኣ ኣይተልኩም ኣለኹ። እሱ ከዓ እንታይ እዩ? እቲ እዳዋ ምስ ሞተት እዩ ተቆሪፁ። እንታይ ፈሊጦም ኣብቲ መርመራ ናይ እዳው? እዚ ኦልሬዲ ፈሊጦም ፀኒሖም፣ ነጊርናኩም ነርና እኮ፣ ይብለኩም ነይረ እኮ። እቶም ፖሊስ ናይ ጀርመን ስለምንታይ ንዓና ዘይነግሩና እቲ እዳው መዓስ እዩ ተቆሪፁ? ይረኽብዎ እዮም፣ ይፈልጥዎ እዮም እኮ ኣብቲ እዳው። ሓደ ዶክተር ሃማን ከምኡ ኢሉ ነይሩ እኮ። ሕጂ ነጊረኩም ነይረ እኮ፣ ብኡ ሓትት ነይረ ኣነ። ዳሕራይ ብዛዕባ ሰብኣያ ሓተኩም ነይረ ኣነ፣ ትዝክሩ ተኮይንኩም ዝሓለፈ ሰሙን። ኣብቲ ኣነ ተገዲሰ ዛረባ ኣለኹ። ሽዑ ብውሽጢ ነገራት ምስ ኣተወኒ ኣነ ትም ኢለ፣ ስለምንታይ ነገራት ስለ ዝሰማዕኹ። ሕጂ በቲ ሓደ ወገን እቲ ሓንቲ ሕቶ ናትና ዝነበረት ብዛዕባ ሰብኣያ ስለምንታይ መግለፂ ወፂእ የለን ገለ ንብል ነርና። ሕጂ እዚ ስለምንታይ እዩ? እቲ ሰብኣያ ካብዚ ሃገር ስለ ዝወፀ፣ ኣብ ካልእ ሃገር ስለ ዝተኣሰረ። ሕጂ እሶም ብሲስተም ናቶም ታክቲክ፣ እቶም ፖሊስ ከዓ በላሕቲ ስለ ዝኾኑ ካብቲ ሃዊሆም ብዛዕባኡ ይዛረቡ ገለ። ሕጂ ኣብኡ ነገራት ከይፍጠር፣ ከይሃድም ንሱ ወይ ዝኾነ ዕድላት ከይፍጠር ኣብቲ ካልእ በፂሕዎ ዘሎ ቦታ ትም ኢሎም እሶም ኣብዚ ንዑ ፀቕተት ኣይገበሩሉን። ሲስተም ይኮነ ፖሊስ ታክቲካ፣ ተረዲኩም? ስትራተጂ ይበሃል እዚ። እንጂ ስቕ ኢሎም። ሕጂ ግን ንዑ ሒዞሞ እዮም እኮ፣ ተታሒዙ እኮ፣ ተኣሲሩ ኣሎ እኮ። ዳሕራይ እቲ እዳዋ ኻ መርሚሮሞ እዮም እሶም ኣብቲ መርመራ። ሕጂ ኣውፂኦሞ ሎማዓንቲ ወፂኡ ማለት እቲ ዜና፣ እቲ እዳዋ ምስ ሞተት እዩ ቆሪፁ። ምስ ሞተት፣ ብሂወት ሃላ ኣይኮነን ቆሪፅዎ እቲ ቀታሊ ማለት። ተረዲኩም? እቲ ቀታሊ ሰብኣያ ድዩ እንድዒ እስካብ ሕጂ ኣይበሉን። ሰብኣያ እዩ ገይርዎ ኣይበሉን። ኣብቲ ጋዜጣ ሃማን ጸሓፍዎ፣ ሰብኣያ ድዩ ኣይኮነን ብሕጂ ክምርመር እዩ ኢሎም። ከምኡ እዮም ጽሒፎሞ ዘለዉ ብጀርመን ቋንቋ። እሱ እዩ ገይርዎ ወይ መን እዩ ገይርዎ ብሕጂ ክምርመር እዩ። ምናልባሽ ሃማን ከምዚ ኣሎ ሪቱዋል ዝበሃል፣ ሓደ ኤርትራዊ መጺኡ ከምኡ ብለን ነይሩ፣ ሓደ መንእሰይ ሃማን ሪቱዋል ኣሎ፣ እዞም ሸይጣን ዝኣምኑ ቆራሪጾም ሰብ ገለ ዝገብሩ ብልኒ፣ ከምኡ ጽሒፎም፣ ከምኡ ጽሒፎም ገርመኩም። ሪቱዋል ድዩ ነይሩ? ብሪቱዋል ሰብ ንዓኹም ቆራሪጹ፣ ከምዚ ሪቱዋል ዝበሃል ኣሎ፣ እዞም ሸይጣን ዝኣምኑ ዝገብሩ፣ ከምኡ ተጻሒፉ ኣብቲ ጋዜጣ ብልቢ። ገርመካ እዩ። ሕጂ እሶም ኣይበሉን 100% ሰብኣያ ድዩ ኣይበሉን። ራኸ ድዩ፣ ሕነ ድዩ ነይሩ፣ ሕነ ገለ ገይሩ ሰብ፣ ከምዚ ብዙሕ ነገራት እዮም ጽሒፎም ዘለዉ። ዝተፈላለዩ ኦፕሽን እዮም ጽሒፎም ዘለዉ። ብርግጽ 100% እሱ እዩ ገይርዋ ኣይበሉን። እስካብ ሕጂ ከምኡ ኣይወፀን ዜና። ተረዲኩም? ኣነ ሃማን ንዑ ክጽልሞ ይደልን እየ። ተረዲኩም? ዘይተባሃለ ክብል ኣይክእልን እየ። ተረዲኩም? ከምኡ ኣይበሉን። እሱ እዩ ገይርዋ ኣይበሉን። ከምኡ ዓይነት ዜና ኣይወፀን። ስለዚ ንሕና ሕጂ ዜና ክንርኢ ኢና፣ ሓድሽ ዜና ናማን ክከታተል እየ፣ ቀልጢፈ ከምጻልኩም እየ። እሱም ተዳሊኹም ጽንሑ። ከምጻልኩም እየ። ኣነ ሕጂ ክርኢ ኣለኒ። ሕጂ ብዙሕ ዜና ክመጽእ እዩ። ቀላጢፉ ከምጽዎ እዮም እቲ ዜና። ምናልባሽ ኣብኡ ኮይኑ ሃማን ክዛረብ ክእል እዩ። ገይረ ክብል ክእል እዩ። ኣብኡ ኮይኑ ኣብቲ ዘለዎ ቦታ። ተረዲኩም? ከመይ እዮም ዝሰርሑ እቲ መስርሕ ግን እሱ ተኣሲሩ ከም ዘሎ ሕጂ ፓብሊክ ነጊሮም ኣለዉ። ክንርኢ ኢና። ሕጂ እንታይ እዩ እቲ ጠንቂ? መን እዩ ንመን፣ እንታይ ገይሩ? ከመይ እዚ ነገር ብሕጂ ብዙሕ ነገራት ክመጽእ እዩ። እሱ ዓዲ ኣብ ጀርመን ኣይኮነን ተኣሲሩ። ብህይወት ኣሎ፣ ግን ኣብ ጀርመን ኣይኮነን ተኣሲሩ። ካልእ ሃገር እዩ ተኣሲሩ። እሱ ሕጂ ቀንዲ ኣነ ብናተይ ርእይቶ እቲ መፍትሒ ወይ እቲ ሓቂ ወይ እቲ ቁኑዕ ኢንፎርሜሽን በዚ ሰብኣያ እዩ ዝርከብ። እሱ ኣገዳስነት ዘለዎ ምስክር እዩ ናይዚ ጉዳይ። ወይ ባዕሉ እዩ ገይርዎ ወይ እውን ዝኾነ ነገር ዝፈልጦ ኣሎ። ዳሕራይ ከዓ ከመይ ገይሩ ካልእ ሃገር ከይዱ? እንታይ ይገብር ኣብኡ ከይዱ? ርሑቕ ከይዱ እኮ። ኣብ ኤውሮፓ እውን ኣይነበረን። ንዓይ እኮ ምንጭታት ሓቢሮምኒ እዮም። ኣነ እኮ ፈሊጠ ነይረ፣ እሱ ኣብዚ ከም ዘየለ፣ ከም ዝተኣሰረ ፈሊጠ ነይረ እኮ። ኣነ ፈሊጠ ነይረ። ግን ዝኾነ ሓበሬታ ኣነ ዝተባሂለ ፖሊሳይ ከይተዛረቡ ኣነ ክዛረብ የብለይን። ክንዕንቅፍ ስለ ዘይንደሊ ንሕና፣ ኣነ ክዕንቅፍ ስለ ዘይደሊ ስራሕ ናይ ፖሊስ ስቕ ኢለ። እሞ ጀርመን ፈልጦም እየ እኮ ፖሊስ ጀርመን። ጻውታ የለን። ስልካ ምህዳም የለን። እሱ ኣብ ጀርመን ኣይተኣሰረን፣ ኣብ ኤውሮፓ እውን ኣይተኣሰረን። ክነግረኩም፣ ኣብ ኤውሮፓ ከማን ኣይተኣሰረን። ክነግረኩም፣ ኣለዉ ዝፈልጡ፣ ይውረ ነይሩ እኮ፣ ጽሑፍ ኣለዉ ኣብ ታሕቲ ሰባት ከማን። ግን ንሕና ካብቲ ንላዕሊ፣ ካብቲ ኣብ ዜና ዝወፅእ ክንዛረብ ስለ ዘይንኽእል፣ ኣብ ጸገም ኣነ ክመጽእ ስለ ዘይደሊ ንባዕለይ፣ እቲ ስራሕ ናይ ፖሊስ ከማን ንሕና ክንዕንቅፎ ይብልናን። ተረዲእኩም? ብዙሕ ሰብ ይሓተኒ ነይሩ፣ መዓልታዊ ትሓቱኒ ነይርኩም፣ ንዓይ ክንደይ ዘረቢሽኩምኒ። ኣነ ግን ኢለኩም ክጽበ ኣለና፣ ክመጽእ ዜና ኢለኩም። ነጊረኩም እየ፣ ዜና ክመጽእ ኢለኩም፣ መጺኡ። እዚ ሕጂ ቅድሚ ሰዓት እዩ ተዘርጊሑ። ሎማዓንቲ ዕለት 1 ወርሒ 12 2025 ቅድሚ ሰዓት ተዘርጊሑ። ኣነ ኣምጺኤልኩም። ሸዓ ሸዓ ሪኹምና ኣብ ደገ ነይረ፣ ንፋት ኣማን ነይሩኒ። ደገ ነይረ፣ ምስ ኣጋይሽ ነይረ፣ ኣብ ጉዳይ ነይሩኒ፣ ግን ምስ ረኣኽዋ ጣዕ ኣምጺኤልኩም። ሕጂ ቁሩብ ኣስፍሕ ኣቢለ ካልኣይ ግዜ ኣምጺኤልኩም ኣለኹ መደብ። እተን ክልተ ጋዜጣ ወፂአን ዘለዋ፣ ኣብ ክልተ እዩ ወፂኡ ዘሎ ጥራሕ። ክልተ ጋዜጣ እየን ናይ ጀርመን ዘርጊሖሞ ዘለዉ እስካብ ሕጂ። ሕጂ ሸውዓተ ሸሞንተ ክኾና እየን። እሰን ግን ሓድሽ ኣየምፅኣን እየን። እታ መጀመርታ ቢልድ እያ ነይራ፣ ብድሕሪኣ ሓንቲ ኣውፂኣታ፣ እታ ሓንቲ ዘውፃታ እታ ካልኣይቲ ሃማን ተወሳኺት ሓበሬታ ነይርዋ፣ እቲ ናይቲ እዳው፣ እቲ እዳው ምስ ሞተት ከም ዝተቖረፀ ኣብኡ መፂኡ ሓድሽ ሓበሬታ። ካልእ ግን ብሂጂ እዩ ዝመጽእ፣ ብሂጂ ብዙሕ ክመጽእ እዩ። ስለምንታይ? እሱ ናብ ጀርመን ምስ ተመለሰ፣ እቲ ሰብኣያ ምስ መጸ፣ ሽዑ እቲ ነገር ልክዕ ዝፍታሕ። ተረዲኩም? ብኡ እዩ እቲ መፍትሒ፣ እቲ ሰብኣይ እዩ። ክነግረኩም፣ ሰብኣያ እዩ እቲ መፍትሒ። ክቡራት ኣሕዋት፣ ወይ ተጋግየ፣ ሰብኣያ እቲ መፍትሒ ምስኡ እዩ። ዳሕራይ ሃብቲ ነብሳ፣ እቲ ናታ ሬዛ ሕጂ፣ እሱ ኸዓ እቲ ሬዛ ብሰፊሕ ክምርመር እዩ። ኣብኡ ምናልባሽ ናቱ DNA ክጸንሕ ክእል እዩ። ትፍታፍ ወይ ደም ወይ ጨጉሪ ወይ ፊንገር ናቱ ፕሪንት፣ ዝኾነ ነገር ኣብቲ ናታ ነብሳ ተጸኒሑ፣ በቃ ናብ ዝለዓለ ደረጃ እሱ ተጠርጢሩ ኣሎ፣ ጥርጡር ኮይኑ ኣሎ ማለት እዩ። ጥርጡር ኮይኑ ኣሎ ሽዑ። ተረዲኩም? ንዑ ማለት ኣብኡ ዝኾነ ናቱ DNA ወይ ዝኾነ ናቱ ትሒዞም ኣብኡ በቃ ሕጂ ናብ ጀርመን ከምፅዎ ኣለዎም። መዓስ ናብ ጀርመን መፂኡ ድዩ ሃማን መፂኡ ኸውን ሃማን ንሕና እንታይ ንፈልጥ። ኣምፂኦሞ ኾኑ ሃማን ኣምፂኦሞ ዘርጊሖሞ ኾኑ ንሕና ንፈልጥና። ምናልባሽ ኣምፂኦሞ ኾኑ፣ ምናልባሽ መፂኡ ኣሎ ሃማን ኣምፂኦሞ ኣብዚ ኣትዩ ሎማዓንቲ ኸውን፣ ስለዚ ዘርጊሖሞ ወዮም ኮ ተፀቢዮም፣ እዚ ኢሎም ኮ ተፀቢዮም። ተረዲኩም? ናቶም ሲስተም ተረድእዎ። እሱ ኣብ ስለዘየለ በቃ እሱ ከይጠፍኦም ወይ ዝኾነ ነገር ከይፍጠር ንዑ ተፀቢዮም። ሕጂ ምናልባሽ ሎማዓንቲ ሃማን ጀርመን ኣትዩ ኣሎ፣ እሱ ናብ ጀርመን ኣምፂኦሞ መሊሶሞ ኣለዉ። ሕጂ ብኡ ምክንያት ምናልባሽ ኣዘርጊሖሞ እዚ ነገር። ንሳ ሎማዓንቲ ናታ ሬዛ ተራኺቡ፣ ሎማዓንቲ ድዩ ወይ ትማሊ እንድዒ፣ ግን እቲ ዜና ሎማዓንቲ ወፂኡ ናታ ሬዛ ተራኺቡ ብዘይ ርእሲ፣ ብዘይ ርእሲ፣ እዳው ተቆሪፁ፣ ከምኡ ድማ ርእሲ ተቆሪፁ፣ ክልቲኡ እዳው የለን፣ ርእሲ የለን። ሕጂ ዳርጋ ሹር እዮም ሳያ ፍሉጥ እዩ፣ ግን ኣብ መርመራ ኣትዩ እቲ ነብሲ፣ እቲ ሬዛ መርመራ ኣሎ፣ ክነግሩና እዮም 100% ሽዑ። ግን እቲ እዳው ስለ ኣብኡ ዘየለ ዳሕራይ ምናልባሽ በቲ ቁሞት በቲ ገለ ሒዞሞ ዘለዉ ኩሉ ሃማን ፓስት ዳርጋ ንሳ ኮይና ፀኒሓ። ሕጂ ርእሲ የለን፣ ብዙ ፀገም ኣሎ፣ እቲ ርእሲ ስለ ዘየለ። ግን እዳው የለን፣ ሕጂ እዳው የለን፣ ርእሲ የለን እንተኮይኑ በቃ ዳርጋ 90 ሚእታዊ ንበል ንሳ እያ። ሕጂ ኣብ መርመራ ኣትያ ኣላ። ሶም ኣብ ፍርቂ ሰዓት ፈሊጦም ኣለዉ። መርመራ ዳ 5 ደቂቕ ፈሊጦም ኣለዉ። ስለምንታይ DNA ናይቲ እዳው ኣለዎም፣ ናታ DNA ኦልሬዲ መንግስቲ ኣለዎ። ሕጂ DNA ናይቲ ነብሲ እዮም ጥራሕ ክወስዱ ዘለዎም። DNA ኣብ ግላይ ዝበሃል ኣሎ፣ ኮምፔር ነቲ DNA ናይቲ ነብሲ ወሲዶም ምስቲ DNA ምስኦም ዘሎ ኣብቲ ዳታ ኮምፔር ይገብሮም። ማች ተገይሩ ንሳ እያ፣ ንሳ እያ። ሽዑ እዚ እስካብ ሎማዓንቲ ምሸት ኣማን ክመጽእ ክእል እዩ ዜና። ስለዚ ንስኹም ተዳሊኹም ጽንሑ፣ ኣነ ክነግረኩም እየ። ዝኾነ ነገር ተወፂኡ ሓድሽ ኣገዳሲ ዝበልናዮ ከነምፅኣልኩም ኢና። ግን እዚኣ እታ ሓዳሽ ዜና እዚኣ እያ፣ እታ ርእሲ ተቆሪፃ ኣላ። ናይ ለኩም ብላዕሊ ሃማን ብጀርመን jetzt Leiche ohne Kopf entdeckt። እዚ ማለት ብጀርመን ሕጂ ሬዛ ብዘይ ርእሲ ተራሂቡ። Frau 32 aus Eritrea wurde getötet። 32 ዕድሚያ ሰበይቲ ካብ ኤርትራ ተቐቲላ። እዚ እቲ ኣርእስቲ። እዚኣ እቲ ኣውቶባን እዳው ዝተራኸባ መሊሾም ኣብኡ ተስእሊ ኣምፂኦማ። ደጊሞማ እታ ስእሊ። ግን እታ ዜና ሓዳሽ ናይ ሎማዓንቲ። ኣብዚ ለኩም ዕለት ኣማን። 1.12.2025, 14:25 Uhr። 14:25 Uhr፣ 2 ሰዓት ኣማን ኣይገበረን። 2 ሰዓት ኣማን ዘይገበረ ዜና እዩ እዚ። ሓድሽ ዜና እዩ። 2 ሰዓት ኣማን ኣይገበረን። ሰዓትን ገሌን ዝገበረ ዜና እዩ። ሰዓትን ገሌን ዝገበረ ሓድሽ። ሕጂ ብጣዕሚ ዝሕዝን እዩ ክቡራት ኣሕዋት። ከምዚ ዝመስል እቲ ጉዳይ በቃ ኩሉ ሰብ ክፈልጥ ማለት ሕጂ ኣነ ክከታተል እየ። ዝኾነ ዜናታት ሓድሽ ተመፂኡ ከምፃልኩም ምእንቲ ቀልጢፈ። ግን እቲ ሓድሽ ሓበሬታ እዚ እዩ። ሓፍትና የላን ብህይወት፣ መንግስቲ ሰማይ ዋርሳ ከይዳ እያ። ምናልባሽ ክትህሉ ትኽእል እያ፣ ብዘይ እዳው ክትነብር ክእል እያ። ገለ ብዙሕ ግምት ነይሩ፣ ብዙሕ ሓሳባት ነይሩ እንድዩ፣ ብዙሕ ተስፋታት ነይሩ እንድዩ። ግን ካብ ሕጂ ተስፋ ዝበሃል የለን። ከይዳ እያ እዛ ሓፍትና፣ ካብዛ ዓለም ተፈልያ እያ። መንግስቲ ሰማይ ዋርሳ ከይዳ እያ። ዝተፈላለየ ዜና ብሕጂ ክመጽእ እዩ። ተከታተሉ። ብፍላይ ኣነ እዚ ንመን እየ ዘምጻሉ ዘለኹ? ነቲኦም ኣብ ካልእ ሃገራት ዘለኹም፣ ኣብ ካልእ ኮንቲነንት ዘለኹም፣ ኣብ ኢንግላንድ፣ ኣብ ፍራንሳ፣ ኣብ ኣሜሪካ፣ ኣብ ገለይ ንዓኹም እዩ እቲ እንታይ ሽሙ፣ እቲ ሓሳብ። ንሕና ነቲ ኢንፎርሜሽን ናይ ጀርመን ቀልጢፍና ስለ ነንብቦ ንዓኹም እየ ዘምጻልኩም ዘለኹ። እቶም ኣብ ጀርመን ዘለኹም ኦልሬዲ ጀርመን ቋንቋ ትኽእሉ ባዕልኹም ቼክ ትገብሮ ትኽእሉኹም ትረኽቡኹም ማለት፣ ቢልድ ሳይቱንግ፣ እታ ሓንቲ NTV እያ፣ ኣይ ቲንክ፣ ዓበይቲ ዜና ናይ ጀርመን እየን፣ ይሕስዋን እየን ሰን። ሓቂ እዩ። You welcome። ንሕና ሕጂ እቲ ዜና ክንሪኦ ኢና ክቡራት ኣሕዋት። ኣይ ቲንክ ብዙሕ ሰብ ክዛረብ ይደሊ እዩ፣ ርእይቶ ክህብ ይደሊ እዩ፣ ይርዳኣኒ እዩ። ግን ኣብዚ እንታይ ርእይቶ ክትህብ ከቢድ እዩ። ንሕና ሕጂ እቲ ዝተባሃለ ነግረኩም ኣለና፣ እቲ ኣብ ዜና ዝወፀ ኣምፂናልኩም ኣለና። ማለት እቲ ዝተባሃለ እስካብ ሕጂ ኣበይ በፂሖም ኣለዉ፣ እንታይ ይግበር ኣሎ። ሕጂ ተን ቀንዲ ክልተ መገዲ እንታይ እየን? እቲ ሓንቲ ሰብኣያ ተታሒዙ ኣሎ፣ ኣብ ካልእ ሃገር ተኣሲሩ ኣሎ። ክትሕዝወን ዘለኩም ክቡራት ኣሕዋት፣ ሰብኣያ ሕጂ ብጣዕሚ ነዚ ነገር ዓቢ ጥቕሚ ዘለዎ፣ ዓቢ ለውጢ ከም ዝኽእል ኣብዚ ጉዳይ ሰብኣያ እዩ። ወይ ባዕሉ ክብል እዩ፣ ኣነ ባዕለይ ገይረ እየ፣ ያ በዚ በዚ ምኽንያት ኣነ ገይረ እየ፣ ኣነ ገይረ እየ፣ በዚ በዚ ምኽንያት ኣነ ገይረ እየ ኢሉ ባዕሉ ነቲ ነገር ይዓፅዎ። ወይ እውን ተዘይገይርዎ ካልእ ሰብ ተገይርዎ እሱ ዝፈልጦ ወይ ዝኾነ ኢድ ኣለዎ ተኮይኑ ኣብቲ ነገር፣ ወይ እሱ ሰብ ልኢኹ ተኮይኑ፣ ከማን ኣሎ እኮ ሰብ ልኢኹ ኸውን ወይ ገለ ከፊሉ ኸውን ሰብ ወይ ንሕና ይፈልጥና፣ እሱ ከማን ከምኣ ኢሉ ተነጊሩ ፅቡቕ። ወይ እሱ ተዘይገይርዎ ኢድ ተዘይሃልይዎ ኣብቲ ነገር እሶም ከሆሙ ፅሑፉ ኣለዉ፣ እሶም ኣይበሉን እሱ ገይርዎ፣ ምናልባሽ ኣማን እሱ ኣይገበሮን፣ ገይርዎ ድዩ ኣይገበሮን ክምርመሪ ኢሎም። ክምርመሪ ኢሎም። ሕጂ እሱ መፍትሒ በቃ እዚ ሰብኣይ ዓቢ ታራ ዘለዎ ኣብዚ ጉዳይ ሰብኣያ እዩ። ዳሕራይ ኸዓ እቲ ናታ ሬዛ፣ እቲ ነብሳ እንታይ መርመራ፣ ኣብቲ መርመራ እንታይ ዓይነት ውፅኢት ክመፅእ እዩ? እንታይ ዓይነት ውፅኢት ኣብቲ መርመራ ክመፅእ እዩ? እዚ ዓቢ ሕቶ እዩ፣ ኮስችን ማርክ። ስለምንታይ እቶም ፖሊስ ኣብዚ ዓዲ ሓያላት እዮም፣ እቶም ሜዲሲን ናይ ጀርመን ብርቱዓት እዮም፣ ዝበርትዑ ካብ ሙሉእ ዓለም ጀርመን እዮም ኣብ ሜዲሲን። ሕጂ ንሶም ከማን ሓደ ሬዛ መርሚሮም ብዙሕ ነገራት ከውፅኡ ክእሉ እዮም፣ ብዙሕ ብዙሕ ነገራት ክረኽቡ ክእሉ እዮም። ፖሊስ፣ እቶም ናይ ፖሊስ ሓኪም ብርቱዓት እዮም። እሶም ከማን DNA ናይ ካልእ ሰብ ክረኽቡ ክእሉ እዮም። ምናልባሽ ናይ ሳልሳይ ሰብ ከማን DNA ኣብኡ ክፀንሕ ክእል እዩ። ናይ ዝኾነ ማፍያ ሓደ ገለይ ሰብ ዝኾነ ነገር ኣብኡ ሓድሽ ነገር ከማን ክርከብ ክእል እዩ። ንሕና 100% ሰብኣያ ገይርዎ ክንብል ኣይንኽእልና። ተረዲኩም? ንሕና መረጋገፂ ይብልናን። እሶም ከማን ከምኡ ይበሉን። እሱ ገይርዎ ኣይተባሃለን። እሶም ከማን ዝተፈላለዩ ሓሳባት እዮም ገልፁ ዘለዉ። ብሕነ ተቐቲላ ክትኸውን ትኽእል እያ። ከምዚ ሪቱዋል ክኸውን ክእል ኢሎም ፅሒፎም። ሪቱዋል እዚ እዞም ሸይጣን ዝኣምኑ ኣለዉ፣ ከም ዝቆራረፁ ሰባት ገለ ናቶም ደም ዝሰትዩ ገለ ይኾኑ ኣለዉ። ከምኡ ክኸውን ክእል ኢሎም። ሰብኣያ ድዩ ኣይኮነን ኢሎም ኣምፂኦም ሓንቲ ሕቶ። ፍሉጥ እዩ ገለ ትብሉ ኣለኹም፣ ግን ኣነ እቲ ዝተባሃለ፣ ኣነ ከም ጆርናሊስት ስራሕ ሰርሕ ተኮይነ ክቡራት ኣሕዋት፣ እቲ ኣነ ዝሓስቡ ክብለኩም ኣይክእልን እየ። እቲ ዝበሃል ዘሎ ይነግረኩም ዘለኹ። ንስኹም ባዕልኹም እንታይ እዮም ትሓስቡ? እቲኦም ትሰምዑ ዘለኹም ማለት እቲ ኦዲየንስ ናትኩም ጉዳይ እዩ። ንዓይ ይምልከተኒ። ንስኻ ተልካ ሰብኣያ ገይርዋ ንዓኻ እዩ ዝምልከት። ኣነ ግን ከም ጆርናሊስት ተመፂአ ንዓኹም ዜና ተሂበኩም እቲኣ ዝተባሃለት ዝነግረኩም። እሱ ገይርዋ ኣነ ክብል ኣይክእልን እየ። ባዕለይ ኣብ ገበን ኣቱ ኣለኹ። ከምኡ ስለ ዘይተባሃለ። ተረዲኩም? ከምኡ ኣይተባሃለን። ኣነ ብለኩም እቲ ዝተባሃለ ነግረኩም ኣለኹ። እሶም ኣይበሉን እሱ ገይርዎ። ከምኡ ኣይተፃሓፈን። እሱ ገይርዎ 100% ሹር ምነበሩ፣ ርግፀኛ ምነበሩ። ኣብዚ ኣርእስቲ ሕጂ እንታይ ተፃሒፉ ኣሎ? Frau 32 aus Eritrea wurde getötet። 32 ዕድመ ኤርትራዊ ተቐቲላ ብሉ ኣለዉ። እሱ ርግፀኛ ምነበሩ እንታይ መፅሓፉ? ኣነ ፈልጦም እየ ጀርመን። Mann, Ehemann tötet Frau 32 aus Eritrea መፅሓፉ። ሰብኣይ ንሰበይቱ ቀቲልዋ 32 ዕድመ ካብ ኤርትራ ኢሎም ብላዕሊ መፅሓፍዎ። ከማይ መፅሓፍዎ። ስለምንታይ? ሽዑ ከማን እታ ጋዜጣ ንዖም ፅቡቅ ትሸየጠሎም። ፅቡቅ ትኸደሎም እታ ጋዜጣ። ከምኡ ተተባሂሉ ሰብኣይ ሰበይቱ ቀቲልዋ ኩላ ሰብ እያ ትጎይ። ፃዕዳ ከማን እንደ ህምቦ እዩ እዚ። ሕጂ እሶም እንታይ ኢሎም? ሰበይቲ ሞይታ እዮም ይብሉ ዘለዉ። ሰብኣያ ተኣሲሩ ይብሉ ኣለዉ። ኣብ ካልእ ሃገር፣ in Ausland። ኣምፅኤልኩም እኮ። ረእይዎ እቲ ቪድዮ ኣነ ወሪደ ዘለኹ፣ ኣብኡ እኮ እትየ ኣለኹ። እቲ ኣገዳሲ። ኣብኡ ኣለኩም ኣንብብዎ። ስለዚ እሶም ከይበሉ እሱ እዩ ገይርዎ፣ ኣነ ከምኡ ይብልን እየ። ተረድኡ። እሶም ከይበሉ ንሕና ኣይንብልና። ንሕና ኣብ ፀገም ክንኣቱ ይንደልና ምስቲ መንግስቲ ኣብዛ ዓዲ። ንሕና ናይ ዜና ስራሕ ሰርሕቲ ኮይንና ብልክዕ ተሰሪሕና እቲ መንግስቲ ኣማን ንዓና ኣይትንክፈናን እዩ። ንሕና መፂና ኣብዚ ግን ሃለውለው ብል ተኮይና ነቲ ህዝቢ ንበኣሶ ተኮይንና ዘይተባሃለ ኣነ ሕጂ ኣብ ጀርመን ኣለኹ። ጀርመን ተወሊደ ዓብየ። ቋንቋ ጀርመን ፐርፌክት ይዛረብ። ኣነ መፂ ሕጂ ንዓኹም ካልእ ብለኩም ተኮይነ ንዓይ ሞር ፕሮብለም ይመፃኒ። እሶም ክብሉ እዮም፣ እዚ ወዲ ጀርመን ተወሊዱ፣ ኣብርሃም ጀርመን ተወሊዱ፣ ኩሉ ናቲ ኣክት ኣለዎም። እሱ ቋንቋ ይርድኦ እዩ፣ እንታይ ይዛረቦም ኣሎ እዚ? እንታይ ይብሎም መፂኡ፣ እንታይ ይዛረቦም ኣሎ ንዖም? ኑም ድዩ ዝወዲ እንታይ ኢሎም ንዓይ ከማን ናቲ ሚድያ ይዓፅውለይ። እዚ ሓቂ እዩ፣ ኣነ ብለኩም ኣለኹ። ናቲ ቪድዮ ይርእይዎ እዮም ፖሊስ ጀርመን ክነግረኩም። ሓበሬታ ኣትዩኒ ንዓይ። እቲ ኣነ ተዛረብኩ ኣብ ዩቲዩብ ኢንተርቪው ዝገበርኩ ምስቲ ሓደ ወዲ ኩሉ ሪኦሞ ፖሊስ። ኩሉ ሰሚዖሞ። ስለዚ ኣነ እንታይ ዛረብ ዘለኹ ክፈልጥ ኣለኒ። ኣነ ሃብለኩም ኣለኹ። ኣብ ዝኾነ ጋዜጣ እስካብ ሕጂ ዝኾነ ሰብኣይ ገይርዎ ኣይተባሃለን። ከምኡ ዓይነት ዜና ኣይረኣናን፣ ኣይወፀን። እሱ ጥራሕ ኣብ ካልእ ሃገር ከም ዝተኣሰረ። ኣይ ናይ ሃገር ሃማን ኣይነገሩን። ኣይነገሩን። ስለዚ ንስኹም ናትኩም ሓሳባትኩም ባዕልኹም ናባኹም ድላይኩም ሕሰቡ። ስለዚ ንሕና ንብል ዘለና ተረዱና ንዓና። እዚ ፍርሒ ኣይኮነን። ኣነ ፕሮፌሽናል ሰርሕ እየ ዝደሊ። መፅያ ኣብዚ ብዘይጠቅም ነገራት ዝተባሃለ ንዓኹም ክነግረኩም ጌጋ እዩ። ናተይ ርእይቶ ከማን ኣድላይ ኣይኮነን። ንሕና ኣብቲ መርመራ ናይ ፖሊስ ምስኦም ኢና ንኸይድ፣ እሶም ዝበልዎ ክነምፃልኩም ኢና። ዝኾነ ነገር ክመፅእ፣ እቲ ሓቂ ክወፅእ እዩ። እቲ ሓቂ ክወፅእ እዩ። ስለምንታይ ሃዲሙ ትብላ? እሶም ክሓትዎ እዮም እኮ። እንታይ ንዓይ ትሓተኒ ኣለኻ? ዶክተር ድየ ኣነ? ቤት ፍርዲ ድየ ኣነ? ንዓይ ትሓተኒ ይብልካን። እሱ እኮ ክሕተት እዩ። ቤት ፍርዲ፣ ፖሊስ፣ ኩሉ ክሓትዎ እዮም። ሓቲቶሞ ኣለዉ ኦልሬዲ ሃማን። መፂ ኸውን። ኣምፂኦሞ ኾኑ ሃማን ሎማዓንቲ። ኣምፂኦሞ ኾኑ። ስለ ዘምፅዎ ምናልባሽ ሎማዓንቲ ሕጂ ኣውፂኦሞ እቲ ዜና። እሱ እኮ ሎማዓንቲ ኣይኮነን ተኣሲሩ። ተረዲኩም? እሶም ሕጂ እኮ ኣሲሮሞ ሎማዓንቲ። እሶም ግን ስለምንታይ ሎማዓንቲ ዘርጊሖሞ? ገለ ዓወት ሒዞም ኣለዉ። ምናልባሽ ኣብ መገዲ ኣሎ፣ ኣብ ነፋሪት ኣትዩ ኣሎ። ሒዞሞ መፁ ኣለዉ። ምናልባሽ ኣብ መገዲ ኣሎ፣ ኣብቲ ጉዕዞ ጀሚርዎ ኣሎ፣ ወይ ኦልሬዲ ኣትዩ ኣሎ ኣብ ጀርመን። ንሕና እንታይ ንፈልጥ? እዚኦም ንዓና ዝነግሩና ደንጊዮም ዝነግሩና። ኣብ ደስ ዝበሎም ሰዓት እዮም ዝነግሩና። ስለዚ ክንፅበ ኣለና፣ ክንከታተል ኣለና። ኣብ ዝኾነ ሴከንድ፣ ኣብ ዝኾነ ደቂቕ፣ ኣብ ዝኾነ ሰዓት ዜና ክወፅእ ክእል እዩ። ሕጂ ኣብዚ ጉዳይ ሰዓት ሰዓት ክመፅእ ክእል እዩ። ሃማን ሕጂ ብዙሕ ነገር ክመፅእ ክእል እዩ። ብሓፂሩ ክጥቕለላ ማለት ሓፍትና ነብሳ ተራሂቡ ኣሎ፣ እዳው ተቆሪፁ ፀኒሑ ኣብቲ ሬዛ ማለት ኣብ ራይንላንድ ፋልስ ዝበሃል ዞባ እዩ ተራሂቡ። ከምኡ ድማ ርእሲ ተቆሪፁ ፀኒሑ፣ እዳውን ርእስን። እዚኣ ተዘርጊሓ ዘላ። ከምኡ ድማ እቲ ነብሲ ይምርመር ኣሎ፣ 100% ንሳ ድያ። ዳሕራይ ከዓ ዝኾነ ሓበሬታ ካብቲ ነብሲ ክወስዱ ክፍትኑ እዮም። ሳልሳይ እቲ ሰብኣይ ተኣሲሩ ኣሎ፣ ሰብኣያ ኣብ ካልእ ሃገር። እዚ ዝዘርግሕዎ፣ ባዕሎም ዝዘርግሕዎ፣ እዚ ንዓና ዝሃቡና ኢንፎርሜሽን እዩ። ከምኡ ድማ እተን እዳዋ ምስ ሞተት ከም ዝተቆረፀ እቲ እዳው። እዚ ክትፈልጥዎ ኣለኩም። እቲ እዳው ምስ ሞተት ተቆሪፁ። ብህይወት ሃላ ኣይኮነን ቆሪፅዎ። እዚኣ ከዓ ኣውፂኦም ኣለዉ እዛ ዜና ማለት። ሕጂ ብህይወት ሃላ ኣይኮነን ቆሪፅዋ። እቲ እዳዋ። ንዑ መርሚሮሞ እኮ ፀኒሖም፣ ምስኦም እዩ ነይሩ እኮ እቲ እዳው። እሶም ግን ትም ኢሎም ፈሊጦም ኣይነገሩናን። ግን ሓደ ዶክተር ኢሉ ነይሩ እኮ። በቲ እዳው ክፍለጥ ክእል እዩ፣ መዓስ እዩ ተቆሪፁ እቲ እዳው ነጊሩ ነይሩ ሓደ ዶክተር። ኢንተርቪው ሓደ ዶክተር ተዛሪቡ ነይሩ ኣብዚ ጉዳይ፣ ከምኡ ኢሉ ነይሩ። በቲ እዳው ክፍለጥ ክእል እዩ፣ እቲ እዳው እኮ ብህይወት ሃላ ተቆሪፁ ድዩ ምስ ሞተት። ሕጂ እሶም ፈሊጦም ነይሮም ኦልሬዲ ሞይታ ከም ዝኾነት፣ ንዓና ኣይነግሩናን። ኣብቲ ጋዜጣ እንታይ ይፅሕፉ ነይሮም? ምናልባሽ ትኽሉ፣ ከምዚ ዶ፣ ገለ ከምዚ ይፅሕፉ ነይሮም። እሶም ግን ፈሊጦም ነይሮም፣ ኦልሬዲ ቀልጢፎም ፈሊጦም ነይሮም ሞይታ ከም ዝኾነት። ሞይታ እያ ፈሊጦም ነይሮም። ንዓና ግን ኣይነገሩናን። ወላ ሓንቲ ዜና ኣየውፅኡን። ስቕ ኢሎም ፈሊጦም። ሕጂ እሶም ፈሊጦም፣ ንሕና ስኢልና ንሓስብ ነርና፣ ምናልባሽ ብህይወት ትህሉ፣ ምናልባሽ ተሓኪማ ትኸውን፣ ገለ ንብል ነርና። እሶም ግን ፈሊጦም ነይሮም፣ እቲ እዳው ምስ ሞተ ተቆሪፁ። ሕጂ በዚ ፈሊጦም ነይሮም፣ እታ እሳ ሞይታ እያ። ግን ወላ ሓንቲ ከምኡ ዜና ኣይበሉን። ስቕ ኢሎም። ዳሕራይ ነቲ ሰብኣያ ኣሲሮሞ፣ ሒዞሞ ከዓ ኣይነገሩን። ስቕ ኢሎም። ስለዚ ምስትውዓል ከድሊ እዩ። ፖሊስ ናይዚ ዓዲ ከመይ እዮም ዝሰርሑ ክርዳኣኩም ኣለዎ። ፖሊስ ናይዚ ዓዲ ሓያላት እዮም። ናቶም ሲስተም ከቢድ እዩ። ስለዚ ጀርመን ፖሊስ ደቂሶም፣ ጀርመን ፖሊስ ከምዚ ኮይኖም ከምኡ ክትብሉ ይብልኩምን። ካብ ከምዚ ዓይነት ጽውጽዋ ውጹ። መንግስቲ ጀርመን ፈዛዝ እዩ፣ መንግስቲ ጀርመን ኣይሰርሕን እዩ ከምኡ ትብሉ። ከምኡ ዝበሃል ነገር የለን። ኣብ መሬት ጀርመን እዩ ተፈጺሙ እቲ ገበን። ናብ ድላይ ይሂድ፣ ናብ ኤርትራ ተኸይዱ ከማን ይሕዝዎ። ናበይ ክጠፍእ? ስለምንታይ እቲ ገበን ኣብ ጀርመን እዩ ተገይሩ። ረዲኩም ኣብ ጀርመን፣ መሬት ጀርመን እቲ ገበን ስለ ዝተፈጸመ፣ እዚ ናይቶም መንግስቲ ጀርመን ኸዓ ናቶም ስራሕ እዩ ነዚ ገበን ክፈትሕዎ። እቲ ገበነኛ ኸዓ ኣብ ጀርመን ፍረድ ኣለዎ። ከምዚ ተኾይኑ እንዳ ኩሉ ሰብ ኣብ ጀርመን ገበን ገይሩ ናብ ካልእ ሃገር ይሃድም። ከምኡ ኩሉ ሰብ ሽዑ ከምኡ ገብር። ሰብ ትቐትል ኣብዚ ናብ ካልእ ሃገር ትኸይድ። ቻው። ሽዑ እቶም ጀርመን እንተኢሎም፣ ጉዳይና ኣይኮነን፣ እዚ ከይዲ ወፂኡ ኢሎም ክገድፉኻ ተኾይኖም፣ ሽዑ ኩሉ ከምኡ ገብር። ከምኡ ተኾይኑ፣ ሽዑ እዛ ኩሉ ከምኡ ገብር። ስለዚ ዘይሰርሕን እዩ። ኣሕዋት። ስለዚ ብዛዕባ ድሕሪ ባይትኡ፣ ካበይ መፂኡ፣ ካበይ ገለ ኣብ ዝተፈላለየ ነገራት ጽሑፉ ኣለኹም። ኣነ ብዛዕባኡ ክዛረብ ኣይክእልን እየ። ዝኾነ መግለጺ ስለ ዘይወፀ፣ ኣበይ መበቆሉ ዓዱ፣ እሱ ሃማን ኤርትራዊ ከም ዝኾነ ኣብ ዜና ኣነ ኣንበብኩን ክነግረኩም። እሶም ግን ኣብኡ ዝፈልጥዎም ንዖም ኣብቲ ቦታ ኣብቲ ዓዲ ዝነበሩ ሰባት ንዓና ተዛሪቦምና። ዝሓለፈ ሰሙን ኣምፅኤልኩም ነይረ፣ ሓደ ዝፈልጦ ንዑ ብኣካል ተዛሪቡ፣ ከምኡ ድማ ሓደ ካልኣይ ሃማን ተዛሪቡ ንዑ ዝፈልጦ። እሶም ኢሎምና ኤርትራዊ እዩ እሱ፣ ንሳ እውን ንሱ ክልቲኦም። ሕጂ እዚ ካብ ብዙሕ ሰብ ኣነ ሰሚዐ፣ እዚ ብውሽጢ ከምኡ ድማ ኣብዚ መፂኦም ዝተዛረቡ ንዑ ዝፈልጥዎ፣ ንዓ ዝፈልጥዋ፣ ንዑ ከም ኤርትራዊ እዮም ገሊፆሞ። ንስኹም ኣብዚ ኢትዮጵያዊ እዩ ገለ ጽሑፉ ኣለኹም ወይ ዝኾነ ነገራት፣ እዚ ኣነ ይፈልጥን እየ። ኣነ እቲኦም ምሳይ ዝተዛረቡ ሰባት ኣብ ፓብሊክ ወፂኦም ብሽሞም ብገለ ዝተዛረቡ ኣለዉ። እሶም ዝበልዎ እየ ኣነ ዝፈልጥ። ተረዲኩም? ንስኹም ሕጂ መፂኹም ካብዚ እዩ፣ ካብ ገለ እዩ። ኣነ፣ ንስኹም መን ኢኹም? እሶም ኣብኡ ምስኡ ኣብቲ ዓዲ ዘለዉ ሰባት እዮም ምሳይ ተዛሪቦም፣ ብኣካል ዝፈልጥዎ። ሕጂ ኣነ ካባኹም ላዕሊ ንዖም እየ ዝኣምኖም። ስለምንታይ? ምስኡ ስለ ዘለዉ። እቲ ቆልዓ፣ ብዛዕባ እቲ ቆልዓ ወላ ሓንቲ ማለት ዝነበረ እዮም ገሊጾም። ከምዚ ፖሊስ ኣብቲ ቤተ ክርስቲያን ኣትሪፍዎ ዝኾነ ሰብ ብክልተ ወርአት ገለ ኢሎም ደጊሞሞ። እሱ ሃማን ሕጂ ብዙሕ ነይሩ ሃማን ዝተደጋገመ ዜና ኣብኡ። እሱ ግን ኣድላይ ነበረን። ሕጂ እሱ ደጊመ ከምጾ እንታይ ይጠቅም ፈልጥዎ ኢኹም። እቲ ቆልዓ ግን ኣነ ላስት ዝኣተወኒ ሓበሬታ ጽቡቅ ከም ዘሎ፣ ኣብ ጽቡቅ ቦታ ከም ዘሎ፣ ጽቡቅ ኤንቫይሮንመንት፣ ብዙሕ ሓገዝ ይመጾ ኣሎ፣ ብዙሕ ድጋፍ ይመጾ ኣሎ። ዝኾነ ማለት ሕማቅ ኣይሰማዕኹን። እቲ ጉዳይ ናይቲ ቆልዓ ሕማቅ ነገራት ኣይሰማዕናን። ተረዲኩም? ኣብቲ ጉዳይ ናይቲ ቆልዓ ሕማቅ ነገር ኣይሰማዕናን። ግን ያ፣ ከምዚኣ ትመስል ክቡራት ኣሕዋት። ሕጂ ክንጽበ ኢና። ዝኾነ ሓድሽ ሓበሬታ ኣሎ ተኾይኑ ክነምጽኣልኩም ኢና። ብዙሕ ዜና ክመጽእ እዩ። ኣይ ቲንክ ብዛዕባ እዚ ጉዳይ ሃማን ኣብ ቴሌቪዥን ክመጽእ እዩ ዜና። ዓቢ ጉዳይ እዚ ኣብ ጀርመን ቀሊል ነገር ኣይኮነን። ብዙሕ ሰብ ሰንቢዱ እዩ ዘሎ። ሕጂ ሃማን እቲ ሰብ ሞር ክሰንብድ እዩ። ርእሲ ተቆሪጹ እውን ይበሃል ኣሎ። ረእይዎ፣ እዳው ተቆሪጹ ኢልና ሰንቢድና። ሕጂ ርእሲ ተቆሪጹ ይበሃል ኣሎ። ብጣዕሚ ከቢድ እዩ። እቲ ርእሲ ሃማን ሕጂ ጠፊኡ ኣሎ እኮ። እቲ ርእሲ ኣይረኸብዎን። እቲ ናታ ርእሳ እኮ ኣይተረኸበን። እቲ ርእሳ ሃማን ኣብ ገለ ይህሉ። ክረኽብዎ ኾኑ ሃማን ጽንሕ ኢሎም ኣብ ገለ ክርከብ ክልኢት ርእሲ። ሕጂ ሕሰቡ፣ እቲ እዳው ኣብዚ ኣውቶባን ሂቦሞ፣ ኣብዚ ሃይወይ። እቲ ነብሳ ኣብ ካልእ ቦታ ሃርሂቦሞ። ሕጂ እቲ ነብሳ፣ እቲ ርእሳ ጠፊኡ ኣሎ። ኣበሎ እቲ ርእሳ ኣብ ገለ ካልእ ቦታ ክጸንሕ እዩ። ናብ ሰለስተ ቦታ ይኮፋሕ ኢሉ እቲ ነብሳ። ርዳእኩም ኣሎ? ናብ ሰለስተ ቦታ ይከይዱ እቲ ነብሲ። እቲ ሓደ እቲ እዳው ኣብዚ ርሂቦሞ፣ ኣብዚ ሃይወይ፣ እዚ ቦታ ትሪእዎ ዘለኹም፣ ናብ ፍራንክፉርት ዝወስደካ ኣውቶባን። እቲ ነብሳ ሕጂ ኣብ ራይንላንድ ፋልስ ዝበሃል ቦታ ተራሂቡ። ካልእ ዞባ እኮ ሄሰን ኣይኮነን፣ ፍራንክፉርት ሄሰን እዩ። ራይንላንድ ፋልስ፣ እሳ ንባዕላ ኣብ ቦን ትነብር፣ ኖርድራይን ቬስትፋለን። ክንደይ ዞባ፣ ሄሰን፣ ኖርድራይን ቬስትፋለን፣ ራይንላንድ ፋልስ፣ ኣበይ ኮለል ትብል ዘለኻ? እቲ ቤተ ክርስቲያን፣ እቲ ቆልዓ ዝጸንሐ፣ መሊሹ ካልእ ቦታ። ተረዲኩም? ሕጂ እቲ ርእሲ ሃበ ኣሎ። እቲ ርእሲ ጠፊኡ ኣሎ እስካብ ሕጂ። እቲ ርእሳ እኮ ኣይተረኸበን። እቲ ርእሳ ኣብ ካልእ ቦታ ክጸንሕ ክእል እዩ። ምናልባሽ ሒዝዎ ከይዱ እቲ ርእሳ ኣብ ገለ ካልእ፣ ኣብ ካልእ ሃገር ደርቢዎ ኸውን። እንታይ ንፈልጥ እሱ እንታይ ገይርዎ? ካልእ ተኾይኑ ሃበ ኣሎ እቲ ርእሲ። ተረዲኩም? ዓቢ ድራማ እዩ እዚ ጉዳይ። ድራሚስቲክ እዩ። ከምዚ ሰብ ተቐቲልካ እኮ ኣብ ዝኾነ እንታይ ሽሙ ተሪእኻ ሰብ ተሞይቱ ኣብኡ ይጸንሕ። እዚ ግን ኣብ ኩሉ ፋሕ ዝበለ፣ እቲ እዳው በዚ፣ እቲ ነብሲ በዚ፣ እቲ ርእስኻ ጠፊኡ፣ ሕጂ ረእይዎ። ሕጂ ሰው ሃማን ይብሉ ኣለዉ እኮ፣ ከምዚ እንታይ ሽሙ ክኸውን ክእል እዩ፣ ሪቱኣል ወይ ዝኾነ ነገራት። ባዕሎም እቶም ፖሊስ ሃማን ዝተፈላለዩ ነገራት ይብሉ ኣለዉ። ወይ ሒነ፣ ዝኾነ ሰብ ሒነ ዝነበሮ ምስኣ ክኸውን ክእል እዩ። ብዙሕ ብዙሕ እዩ ትግምት። 100% ሰብኣያ ገይርዎ ኣይተባሃለን ኣሎ እስካብ ሕጂ። ስለዚ ንሕና ሕጂ ብሰፊሕ ክንሪኦ ኢና። ኣነ ሃማን ክወፅእ ሕጂ ክሪኦ፣ መፅናዕቲ ገይረ እንታይ ኣሎ ሓድሽ ኩሉ ሪኤ፣ ዝኾነ ሓድሽ ኣገዳሲ ነገር ተመፂኡ ከዓ ዜና ከምፃልኩም እየ። Thank you ዞም ኣሕዋተይ፣ ሰሰናዩ በቃ። ኣጆና በበዘለና ይንበርትዕ።